سلام كبرات تخاطبتلتي كميك أنيكم كميك سنحكم مساهم زلوكو بين هوري نايلوم عم تعرسناها بزعبا أب كندا كلمي مزاحكم كتفوتو زلوكم بزعبا كندا انتهي مقانو كمي مسل اتهيوات كميو انت عينت نقبرا لنا كمينا نابرا كندا مانيجن قبرو زبلاه استيك هون حبيرنا نكتاتل ناوهو بلوكم ስለዚህ እቲ ቀዳማይ ነጥብና ኣብ ካናዳ ሓደ ነገር ትፈልጦ ዘለኩም እቲ ናይ ኢሚግሬሽን ሕግታትን ቅጣታትን ኣዝዩ ኣገዳሲ ምዃኑ ወረቐትኩም ተጠንቀቁን ትሕዝዎም ዘለኩም ኣብ ካናዳ ምዝኣተኩም እውን እቲ ወረቐት ትሒዝኩም ዝኣተኩም ብፍላይ እዞም ብናይ ስፖንሰርሽፕ ብናይ መርዓ ብናይ ዝተፈላለየ ምክንያት ኣብ ካናዳ ኣፕላይ ዝግበርኩም ብናይ ስቱደንት ቪዛ ድዩ ዝኾነ እንተ መፂኹም እቲ ወረቐትኩም ኣዝዩ ኣገዳሲ ስለዝኾነ ክትጥንቀቕሉ ከም ዘለኩም ተጠንቂቁን ትሕዝዎም ዘለኩም ኣብ ዝግብኦ ቦታ ወይ ሬጅስትሪ ድዩ ወይ ናይ ዝበዝሕ ግዜ ሬጅስትሪ እዩ ናብ ካልእ ኦፊሳት ዝኸይድ ትኮይኑ ኣብ ሰርቪስ ካናዳ ዝኸይድ ትኮይኑ ከዓ እቲ ናይ ኢሚግሬሽን ሕግታትን ቅጥታትን ከተማልኡ ከም ዘለኩም ናብቲ ትንቀሳቀሱ ካናዳ እቲ ዶክመንታት ከገልፀኩም ከም በዓል ፒአር ሶሻል ኢንሹራንስ ናምበር ድራይቨርስ ላይሰንስ ብዛዕባ እዚኦም ኣስፊሐ ክዛረበ ኣብዚኣ ከም ኣርእስቲ ሒዘና ኣለኹ እቲ ኣብንታ ቀዳመይቲ ነጥቢ ኢለ ዘዳለኹ ናይ ኢሚግሬሽን ወረቐትካ ኣዝዩ ኣገዳሲ ምዃኑ ካልኣይ እቲ ናብራ ካናዳ ማለት እዩ ኩሉ ካናዳ ሓደ ኣይኮነን ንኩልና ኣብ ካናዳ ንቕመጥ ናብራና ተመሳሳሊ እንተኾነ ግን ካብን ናብን ቦታ ይፈላለዩ ኣብ ካናዳ እቲ ቦታታት ካብ ፕሮቪንስ ናብ ፕሮቪንስ ይፈላለዩ ከም ንኣብነት ኣነ ዝቕመጠሉ ቦታ ኣልበርታ ይበሃል ሳስካቹዋን ኣሎ ገሊኦም ኣብ ብሪቲሽ ኮሎምቢያ ይቕመጡ ዩኮን ማኒቶባ ዝተፈላለዩ ቦታታት ኣሎ በዓል ኦንታሪዮ ሕጂ በዓል ቶሮንቶ ማለት እዩ በዓል ቶሮንቶ ኢልካ በዓል ብሪቲሽ ኮሎምቢያ ቫንኩቨር እዛ ዓድታት ክብር ዝበለ ስለዝኾነ ናብኡ ሙቭ ትገብሩ ሰባት ናብኡ ፕሮሰስ ዘለኩም ሰባት ትፈልጥዎ ዘለኩም ኩሉ ክቡር ኩሉ ናይቲ ውዑይ ዝኾነ ከተማ ስለዝኾነ ናብራ ኣዝዩ ክቡር እዩ እቲ ቢል ናይ ገዛ ክራይ ንባዕሉ ክትረክብ ሓደ ቀላል ኣይኮነን ምስረኸብካ እውን ኣዝዩ ክቡር እዩ ንሓንቲ ስቱድዮ ኣፓርትመንት ኢልካ ትኸፍሎ ንፋሚሊ ኮንካን ኣዝዩ ክቡር ምዃኑ ትፈልጡ ኣለኩም ብፍላይ ኣብ ቶሮንቶ ገዛ ክራይ ሓዊ እዩ ኣብ ቫንኩቨር ከምኡውን ገዛ ክራይ ሓዊ እዩ ናብራ እውን ንባዕሉ ምክንያቱ ኩሉ ክንደቲ ብዛዕባ ታክስ ክዛረብ እንደ ግን ታክስ ኣብ ቶሮንቶ ዘሎን ኣብ ቫንኩቨር ዘሎን ብጣዕሚ ሓዩ ምክንያቱ ናይ ቱሪስት ናይ በጻሕቲ ኢሉ ዝተሰርሐ ዓዲ ኩሉ ሙሉ ማለት እዩ ስለዚ ትፈልጡ ኣለኩም ካልእ ዓድታት ግን ከም በዓል ሳስካቹዋን ኣልበርታ ዝኣነ ዝቕመጠሉ ዓዲ ሕጂ ድሓን ዝኾነ መነባብሮ ዘለዎ ቦታ እዩ ተመራፂ ናብ ኣልበርታ ገለታት ሙቭ ክትገብሩ ወይ ከም በዓል ኤድመንተን ካልጋሪ ወይ ድማ ዊኒፔግ ዝሓሸ ዓይነት ናብራ ዘለዎ እዩ ይብል ካብ ናይ ቶሮንቶን ቫንኩቨር ማለት እዩ ትፈልጦ ዘለኩም ማለት እዩ ሳልሳይ ነጥቢ እቲ ኩነታት ኣየር ወይዘር ማለት ናይ ካናዳ ኩነታት ኣየር ኣነ ዝቕመጠሉ ዓዲ ኤድመንተን ኣልበርታ እዩ ዝበሃል ዳርጋ ኣብ ሰሙን ሰለስተ ዓይነት ኣብ ሰሙን ኣብ መዓልቲ እቲ ወይዘር ንግሆ ዝነበረ ኩነታት ኣየርን ፋርስ ዘሎን ናይ ምሸት ዘሎ ኩነታት ኣየርን ይፈላለዩ እዩ ስለዚ ቅድሚ ምውፃእካ ካብ ገዛኻ መጀመርታ ሰሙናዊ ሰንበት መብዛሕትኡ ሰብ ሰንበት ይዕርፍ እዩ ሰንበት ኣብ ገዛኻ ኮንካ ክትሪኦ ኣለካ ናይ ሰሙን ከመይ ምዃኑ እቲ ኩነታት ኣየር ቅድሚ ሶኒ ምእታዋስ ናይ ሶኒ ሙሉእ ከመይ ኩነታት ኣየር ሶኒ ንባዕላ ንጎተስ ኢካ እውን ዝኾነ ለውጢ ዝኾነ ነገር ክህሉ ስለዝኽእል ርኢኻ ናይ ፅባሕ እውን ከመይ ኩነታት ኣየር ምዃኑ ርኢኻ ትንቀሳቐስ ኣለካ ኩነታት ኣየር ከይረኣኻ ኣይንቀሳቐስን ወላ ሓደ ከምኡ ዝንቀሳቐስ ሰብ የለን ክትርኢ ኣለካ ናይ ግድን ምክንያቱ ሎሚ ፕላስ 20 ፀኒሑ 20 ሙቐት በቃ ሃሩ ውዒልና ትብል ንፅባሒቱ ኔጋቲቭ 5 ይፀንሕ በቃ ትሕቲ ዜሮ በረድ ይቕየር መሬት ብጣዕሚ ኣዝዩ ዝሑል ዝኾነ ማለት እዩ ስለዚ ኩነታት ኣየር ክትጥንቀቑ ኣለኩም ኣከዳድናኹም ክትጥንቀቑ ኣለኩም ከምዚ ፎክስ ክዳን ጌርካ ገለ ምውፃእ ዝበሃል የለን ወቕትን ኩነታት ኣየርን እናረኣኻ ኢኻ ትንቀሳቐስ ኣብ ዋላ ካብዚኣ ኣፍ ደገ ብትሒለ ክመፅእ ኢልካ ኣርቀካ ክዳን ወፅእ ኢልካ ጥንቀቑ ኣለኩም ትፈልጥዎ ኣለኩም ከምዚ ትሪእዎ ዘለኹም ማለት እዩ ኣብ ዊንተር ከመይ ኣሎ ኣብ ሳመር ከዓ ወይዘር ኣብ ኣዝዩ ውዑይ ዝኾነ ኩነታት ኣየር እዩ ዝቕየር ሳልሳይ ትፈልጡ ዘለኩም ሄልዝ ኬር
ሄልስ ኬር ኣብ ካናዳ ዳርጋ ብመንግስቲ እዩ ፋንድ ዝኸውን ማለት እዩ ነፃ እዩ ሄልስ ኬር ዝኽብለኩም መርመራ ክትገብር ዝኾነ ክትገብር ቸክኣፕ ገብርካ ነፃ እዩ ትኸፍሉ የለን እንተ ደኣ ተወሳኺ ናይ ኢንሹራንስ ኣለካ ኮይኑ ከዓ ናይ ሄልስ ኬር ማለት እዩ ብስራሕ ምክንያት መብዛሕትኦም ስራሓት ፉል ካቨሬጅ ዝበሃል ኣሎ ሙሉእ ብሙሉእ እቲ ናትካ ናይ ሕክምና ወፃኢታት ይሽፍንዎ ማለት እዩ እንጂ ኣነ ሕክምና እንድሕር ከይደ ተራእየ ለትሰይ ዳይቢቲስ ኣለካ ናይ ዳይቢቲስ ትረአ ተለካ እቲ ዝውሃብካ ኸኒና ካቨር ይገብርዎ እዮም ኦኬ ናይ ስኒ ሕጂ ዝበዝሕ ግዜ ኣብ ስራሕ ደንታል ካቨሬጅ ዝበሃል ኣሎ እቲ ትሰርሓሉ ስራሕ ነቲ ናትካ ናይ ስኒ ካቨር ይገብረልካ እሞ ወይ 80% ብዝተፈላለየ ፐርሰንቴጅ ይፈላለዩ ካብን ናብን ኢንሹራንስ ካምፓኒ ግን መብዛሕትኡ ካቨር ይገብርዎ እዮም ሓደሽ ዝመፅኹም ከዓ ንሓንቲ ዓመት ነፃ ኣለዎ ቸክኣፕ ክገብረሉ ትኽእል ጥራይ እቲ ምስቲ ናትኩም ስፖንሰር ዝገበረልኩም ሰብ ተመያየጡ ኣነ እንታይ ትቀረኒ እንታይ ክገብር ክእል ማለት እቲ ቤነፊት ኩሉ ግዜ ሊሚት ኣለዎ ሊሚት ስለዘለዎ ከዓ ክትዕወትሉ ተረኺብኩም እቲ ስፖንሰር ዝገበረልኩም ክትዛረቡ ክትሓትዎ ኣገዳሲ እዩ ኣራይ ፅቡቅ ሓብሳይ ክትፈልጦ ዘለኩም ኣብ ካናዳ በቃ ማልቲካልቸራል ዘየለ ዓይነት ዓሌት የለን በቃ ካብ ኣፍሪቃ ጀሚርካ ኤሽያ ኣሎ ኤሮፓ ኣሎ ኦሬድ ኖርዝ ኣሜሪካ ዘለና ካብ ሳውዝ ኣሜሪካ ኣሎ ዘየለ ዓይነት ዓሌት የለን ክትፅበይዎ ኣለኩም ዝተፈላለየ እንተ ዓሌት ኣለካ ዝተፈላለየ ባህርያት ዘሎ እቲ ሓደ ፅቡቅ ነገር ናይ ካናዳ ግን እቲ ባህርያት ናይ ካናዳውያን ሓደ ሰብ ካናዳ ንሕር ኣሎ ናይ ካናዳውያን ባህርያት ክትሪእዎም ኢኹም ብጣዕሚ ፅቡቅ ዝኾነ ባህርያት ዘለዎም ብጣዕሚ እዮም ዝተሓባበሩ ክትሪእዎም ምስ መፅኹም ብጣዕሚ እንተ ደኣ ሓሲስካዮም ፖላይት ኮንካ ማለት ብዘይ ሕማቅ ዘረባ እንድሕር ሓቲትካዮም ሕጉዙኻ ድልዋት እዮም ፅበይዎ ዘለኩም ግን ዝተፈላለየ ባህርያት ስለ ዘሎ ዝተፈላለየ ዓሌት ክትሪኡ ዝተፀበይዎ ዳርጋ ዘየለ ዓሌት የለን ኣብ ካናዳ ናይ ስደተኛ ሃገር እያ ትበሃል ብስደተኛ ዝቆመት ሃገር እያ ከዓ ሻሻይን ኣገዳስነት ስራሕ ከመይ ኢለ ይረክብ እዚ ኣገዳሲትነት እያ ስራሕ ብዙሕ ዓይነት ስራሕ ዘሎ ካናዳ ሓድሽ ኮንካ መጀመርታ ትፈትዎ ዘለኩም ሓድሽ ኮንካ ሬዘሜ ሲቪ ማለት እዩ ናትካ ምፅሓፍካ ኣብ ዘለካ ስራሕ ተኣቱ ማለት ኣይኮን ዋላ ሞያ ሃለካ ጥበብ ሃለካ ክኢላ ኩን ኩሉ ክትገብር ትኽእል ኩን ፈላጥ ኩን ኣብታ መጀመርታ እዋን ግን ኣብ ድላይካ ሰዓትን ከም ትደልዮን ስራሕ ክትረክብ ቀሊል ኣይኮን መን ትፈልጥ ሰብ እንተለኩም ክሕግዙኩም እዮም ኣብ ዘለዉ ኣብዚ ዓዲ ነዊሕ ዝገብሩ ሰባት ብጣዕሚ ወሳኒ እዩ ሰብ ክትፈልጥ ክህልወካ ኢንዲድ ዝበሃል ኣሎ ኦንላይን ኣፕላይ ትገብሮ እንተ ደኣ እቲ ናትካ ወራቕቲ ምስ ናይ ካናዳ ሲስተም ወይ ብናይ ካናዳ ንኣብነት ኣብ ኣፍሪቃ እንተ ደኣ ናይ ስኒ ደንታል ዶክተር ኔርካ ኣብ ካናዳ ምፅሓ ቀጥታ ዶክተር ትኾን ማለት ኣይኮን ዝኾነ ተሓልፎ ናይ ወረቐት ምርግጋፅ ኣሎ ኢኩቫለንሲ እሱን ተሓልፍካ ክትስራሕ ትኽእል ኢኻ ኖርማል ደረጃ ሰብ ንኣብነት ሞያ ዘለኩም ሰባት ኣነ ብዛዕባ ናተይ ኣነ ትፈልጦ ማለት ንኣብነት ሜካኒክ ድዩ ፕላምበር ድዩ ሬታ ወይ ናይ ኤሌክትሪሻን ድዩ ከለተለኩም ከዓ ኩልኩም ስራሕ ክትረኽቡ ትኽእሉ ኢኹም ጥራይ ሲቪ ኣፅሒፍኩም ከም በዓል ኣብ ኣልበርታ ብዛዕባ ኣልበርታ እያ ክዛረብ ኣነ ኣልበርታ ስለዘለኹ ኤድመንተን ማለት እዩ ኣብ ኔት ድዩ ማኪዮን ድዩ ዝተፈላለዩ ኮሌጃት እንተ ደኣ ዝኾነ ንእሽተይ ኣብግሬድ ጌርኩም ብጣዕሚ እቲ ካብ ሚኒማም ዌጅ ዝሓሸ ደሞዝ ዘለዎ ስራሕ ክትረኽቡ በቲ ናትኩም ሞያ ትኽእሉ ኢኹም ክልተ ዘይብልካ ከዓ ፀገም የብሉን እታ ሬዝሜ ፅሒፍካ ኣብ ዝተፈላለየ ስራሓት ሓድሽ ክሳብ ዝኾንካ ከተቃይሕ ከተማርፅ የብልካ ክሳብ ናብራኻ ተመሓድሮ ሓድሽ ኮንካ ዝኾነ ስራሕካ ትሰርሕ ተፀበይዎ ሳፕራይዝ ከይትኾኑ ካናዳ ከምዚ ካናዳ ኢልና ንሪኦ ብኣፍሪካ ከምኡ ይኮነን ዝኾነ ስራሕ ክትሰርሕ ኣለካ ስራሕ ክንናቀ የብልካን ስራሕ ክብረት እዩ ሰሪሕካ ድሓር ግን ናብ ድላይካ ደረጃ ብናይ ትምህርቲ ንእሽተይ ኣብግሬድ ተጌርካሉ ኣብ ትደልዮ ብሞያኻ ክትስራሕ ክትረክብ ግን ዓብዪ ክእለት ኣሎ ስለዚ ኣይትጨነቁ ናይ ስራሕ ምርካብ ዘለኩም ዕድል ዓብዪ እዩ ኣብ ካናዳ ብጣዕሚ ብዙሕ ስራሕ እዩ ዘሎ ሓክም ሓይሽ ብዙሕ ዓይነት ስራሕ እዩ ዘሎ ስራሕ ክትረኽቡ ከዓ ትኽእሉ ኢኹም
مجمرت حدش هون كاغن وكركب على نينجدنت أو يلكاي كونن زلوا عدلاتكم بزحيو لك أنا سنتكم كن حدش نحكم كن فاست فود بكل زي ما حنا دوبل كم على ماكدونالدز تيم هورتنز وينديز استفعل زيهم ولا وداتهم كم على gas stations زلوا صراحة حدش تكونكم وي أم على سوبر ستور مالتيو ووالمارت زلوا صراحة على مزحلو أبلاغكم ترى ريزمناتكم صراحة تروحوا زلكم عدل عاديو مالتيو جزع سو جزع بزح جزء كم تطلع مجمرتا عم تطويلك بزح جزء أبتلو عند بوتا هيتركب من حجزة أتناي كندا جزء هذا ريحمو مبزحته أبارتمنتي ويدما نورمال هاوس على أبارتمنت على نجيب أبارتمنتس يقول حسب البلد أبارتمنتس كم زلوا تصبوا like أبحنت أبارتمنت ብዙሓት ሩም ዘለዎ ማለት እዩ ብዙሕ ሰብ ፎም እዩ ዝካረል ስለዚ ኣፓርትመንት ምዃኑ እቲ ገዛውቲ መጀመርታ ሓደሽ ኮንካ ቤስመንት እውን ተመራፂ እዩ ምክንያቱ ዓቕምኻ እዩ ማለት ካብ ኣፍሪቃ መፅሓ ብፍላይ እቲ ገንዘብ የለን ስለዚ ምስ ዓቕምኻ ዝኸይድ ገዛ በዓል ቤስመንት ድሓር ቀስ ኢልካ ግን ርኢኻ ግን ፅቡቕ ቦታ ምስዓኻ ምስ ዓቕምኻ ዝኸይድ ክትረክብ ቀሊል ስለዝኾነ ብዛዕባ ገዛ ታውን ሃውስ ኣሎ ኣፓርትመንት ኣሎ ኖርማል ሃውስ ኣሎ ኖርማል ቪላ ከምኡውን ኣሎ ጀስት ዋጋ ቁርብ ከባቢ 1000 በላይ ይበፅሕ እዩ ካብ 1500 900 ኣብ ዓዊት ኣቨሬጅ እዚ ገዛ ኸራይ ማለት እዩ ዶላር ማለት እዩ ሻምነይቲ ነጥቢ ካብኡ ከይወፃና ገንዘብ ናይ ካናዳ ገንዘብ ዶላር ይድበሃል ካናዳን ዶላር ይኸታ ካናዲያን ዶላርስ ብሎ ልካ ከም ኣብዚ እንደምንታከኩም እዚ $10 ካናዳን ዶላር $10 እዚ $5 እዚ $10 ማለት እዩ እዚ ናይ ካናዳ ዶላር ዋላ እዚ ዓይነት ዶላር ሕጂ ዋላ ማይ ክእኻሉ ኖርማል እዩ ስታይ ይገብር ዋላ ሓንቲ ይከውን እዩ ካናዳን ዶላር ዝበሎ ከሪኦኩም ኢለ በጣም ሓንቲ ዘይከውን is really good money nothing happens to it ولا sanitize انت አገርኩም ኮቪድ ተፈርቶ if sanitize it it's really good money it's not like paper with غدة it's really good so زي كمزي نزي يمثل ማለት ናይ Canadian dollars okay yeah انت ናይ ኣሜሪካ ዶላር ሒዝኩም መፅኹምን ኣብ ዝኾነ ኢንስቲትዩሽን ናይ ባንኪ كتغيروا تقولهم تقولوا يا ولا عندي تجمع أي كمتوقعون أوكي شام ديتين نتبي بزعبا درايفر لايسنس كنزاربينا كاب أفريقيا مزحتهم سوا ولا هم كاب كلا عندي ولا هم كاب السعودية العربية مزحتهم سوا إيشيا وكاب سفر يعلم تمو سوا درايفر لايسنس التي فقد ناي ممرح فقد أزيو وصانيو إسكومون تمتعهم تمراتيو أب ريجستري كيركا ريجستري زي بهالماركز ميتسحت أوفيس مالتيو كنت غيرون تخيلها مجمرتان سلسة وحي في كاركايو كزور مالتيو أب كندا سلسة وحي ليغاليو بس إسكاز مزاها تزهون عادي لايسنس إسكازو في كاركايو بدحوري لخا أنت رأنا تنات كدرايفر لايسنس مبرحة فقاد نابزع دوك كيرو ليخا تيوبون نايك آل فتنالو ኣብ ኮምፒውተር ትፍተን ቀሊል እዩ ገለኹም ናይ እንግሊሽ ሕፅረት ዘለኩም ኣምሓርኛ ትኽእሉ ወላ ሓደ ኣነ ካብ ዝተዓዘብኩም መብዛሕትኡ ኤርትራዊ ወይ ኣምሓርኛ ክእል ወይ ዓረብ ክእል ወይ ብጀካ ትግርኛስ ካልእ ቋንቋ ዝኽእል ኣሎ እንግሊሽ የሪፍካ ማለት እንግሊሽ ደይክእል ግን ትግርኛ ጣይ ዝዛረብ ትግርኛን ኣምሓርኛን ወይ ዓረብ ወይ ብዙሕ ትኽእሉ ሰው ዝኾንኩም ሽግር የብልኩምን ብዙሕ ዝተተርጎመ ስለ ዘሎ እቲ ናይ ቃል ሕቶ ክትፍተሞ ትኽእሉ ኢኹም ምክንያቱ መብዛሕትኡ ሰብ ተመክሮ ኣለዎ ናይ ምዝዋር ሲምፕል እዩ ምዝዋር ቀሊል እዩ تساقم انتايو اي قانقايو لن بسافة علي قانقاتا تتورجيو مسوز مزتناي حطو فتنا نايكا فتنا يدبحل كتحادثو تقوليخو ولي حريو رود تيست بحلالو then واتيخو رود تيست فتونو تسرقيا مالتيو ناي مساخل مالتيو قل مساخل قليل يبزع عدي عزيزي كبير يكون لاي حاجتات ناي مزوار فليتكايو تفتينكا تحل فيها as you can beat أيقونة. Okay.
صبر دحر ታክስ ኣብዛዓዲ ቀረፅ ማለት እዩ ብዛዕባ ቀረፅ ክንዛረብ ተኾና ኣብ ኤድመንተን ንኣብነት ኣብ ካናዳ ብሓፈሻ ክልተ ዓይነት ቀረፅ እዩ ዘሎ ፕሮቪንሻል ዝበሃል ኣሎ ኣብ ኣብታ ዘለኻያ ፕሮቪንስ ኣብ ኣልበርታ ናቱ ታክስ ጎብልካ ፌደራል ዝብልካ ኣሎ መንግስታዊ ማለት እዩ ብመንግስቲ ቅርፀካ ኣንደን ፕሮቪንስ ዘለኻዮ ከተማኻ ዓዲኻ ቀረፅ ክልተ ቀረፅ እዩ ኣለዎ ስለዚ ሓንቲ ንብረት 5 ቅርሺ ትሸጥ ትኾና 5 ትሸጥን ሓንቲ ነገር ንኣብነት ሓንቲ ፀባ ጀሪካን 5 ፍርኣን ትሸጥ ትኾና ኣብቲ ካውንተር ነቲ ካሽየር ምስ ሃብካዮ 5.70 ትኸውን ታክስ ኣሎ ግድን እቲ ትሪኦ ዋጋ ንሱ ከም ዘይኮነ ተወሳኺ ከም ዘለዎ ክትፈልጡ ኣለኩም ዝኾነ ሳፕራይዝ ከይትኾኑ ማለት እዩ ብድሕሪኡ ኤዱኬሽን ትምህርቲ ማለት እዩ ናይ ትምህርቲ ዕድላት ዝተፈላለዩ ዕድላት እዩ ዘሎ ብፍላይ ንመንእሰያት ማለት እዩ ወላ ዓበይቲ ውን ግን ብፍላይ ግን ንመንእሰያት ኣብቲ ናተይ ክልዕልሙ ዘለኹም ማለት ኣዝዩ ብዙሕ ናይ ትምህርቲ ዕድላት እዩ ዘሎ ሓደ ኣብግሬድ ክብር ትኽእል ኢኻ ኣብግሬድ ጌርካ ትመረፅ እዩ ኣብግሬድ እንተጌርካ እቲ ናትካ ናይ ትምህርቲ ዕድላት እንተደኣ ተጠቒምካሉ ናይ ስራሕ ንሂብካ ኣብ ዛዕባ ደረጃ ክትበፅሕ ዘለካ ዕድል ኣዝዩ ዓብዪ ስለዚ ወሳኒ እዩ ክትምሃሩን ትኽእሉ ኢኹም ዝተፈላለዩ መደባትን ፕሮግራማትን ኣለዉ ንከምዚ ከማና እዞም ሓደሽቲ ካብ ኣፍሪካ ትመፁ ሰባት ወይ ካብ ኤሮፓ ትመፁ ሰባት ከዓ ንትምህርቲ ዕድላት ወይ ኣብዛ ዓዲ ሂወትኩም ንክቃለል ዝሕግዙ ኣለዉ ከም በዓል ካቶሊክ ሶሻል ሰርቪስስ ሜኖናይት ዝበሃል እውን ኣለዉ ንሱ እውን ንሓደሽቲ ኢሚግራንት ንምሕጋዝ ዝቆሙ ማለት እዩ ኣዝዮም እዮም ዝተሓበሩካ ናብኦም ምኻድ ወሳኒ እዩ ናትካ ሌቨል ናይ እንግሊሽ ኣብና ደረጃ በፂሕካ ኣለካ ሓጊዞም ንስራሕ ናይ ምርካብ ዘለካ ዕድል ማለት እዩ ኦኬ ፅቡቅ ድሓር ኣብ ካናዳ ትፈልጥዎ ዘለኩም ቋንቋታት ማለት እዩ ቋንቋ ወሳኒ እዩ ቋንቋ ናይ ዝዓዲ ምፍላጥ ማለት እዩ ክልተ ኦፊሻል ቋንቋ ይብሎ ብዛዓዲ ቀዳማይ እንግሊሽ ካልኣይ ፍሬንች ማለት እዩ ስለዚ እንተ ደኣካ ስፖንሰር ዝገበረካ ሰብ ኣብ ናይ ፍሬንች ዝዛረባ ከም በዓል ሞንትሪያል ኩቤክ ለኩቤኳ ተደኣው ኣቲኻ ፍሬንች ክትዛረብ ክትግደድ ኢኻ ዋላ እንግሊሽ ዝዛረቡ እንትኾኑ ግን ትድበዝሐ ኣብ ውቅብ መጥቶም ካብ ፍሬንች ግድን ክትክእል ኣለካ ምክንያቱ ስዊት ቋንቋ እሲኦም ዝዛረቡካ ብዙሕ ናብ ፍሬንች ገፆም ዝኸዱ እዮም ንሳቶም በዓል ኩቤክ ሞንትሪያል ምናምን ዋላ ኦታዋ ማለት እዩ ኦታዋ እታ ሜይን ካፒታል ሲቲ ናይ ካናዳ ፍሬንች እዮም ዝዛረቡ ዋላ እንግሊሽ ዝተዛረቡ ናብ ፍሬንች ዝኸዱ እዮም ወላቶም ኣብ ሓላፍነት ገለገለኹም ዝኾነ መሪሕነት ክትሕዙ ትኽእሉ ኣብ ካናዳ ከምኡ ናይ ፖለቲካል ዕላማ ዘለኩም ሰባት ግድን ፍሬንች ክትክእሉ ክትደልዩኹም ተወሳኺ እንግሊሽ ማለት እዩ ኣብ ካልእ ሃገር ኣብ ካልእ ከተማታት ከም በዓል ካልጋሪ ቶሮንቶ ቫንኩቨር ወይ ሳስካችዋን ዊኒፔግ ዝተፈላለዩ ከተማታት ኤድመንተን ትሕታት ክመቕተምኩም ግን እንግሊሽ ቃይ ዘድልየኩም ያ እንግሊሽ ብጣዕሚ ወሳኒ ዝኾነ እዩ እንግሊሽ ግድን ክትክእሉ ኣለኩም ግድን መራኽ ሎኮሎስ ከምዚ ኩሉ ፐርፌክት ካልኦ ማለት ኣይኮነን ግን ከዛረበኩም ዝኽእል ከራዳኣኩም ዝኽእል ስራሕ ዝህብኩም ይህን ከብለኩም ዝኽእል ትኾኑ እኹል እዩ መብዛሕትኡ ብዛ ዓዲ ዘሎ ስደተኛ ስለ ዝኾነ ኪኢላ ዝበሃል የለን እቶም ካናዳውያን ከዓ ብጣዕሚ ትሕትና ዘለዎም ሰባት ስለ ዝኾኑ ክርድኡኹም እዮም ጃስ ግን ክትፈልጦ ዘለኩም እንግሊሽኩም ኣማዕቢልኩም ክትመፁ ግዴታ እዩ ኦኬ ፅቡቅ ብድሕሪኡ እዞም ላፕቶፕ ሒዝኩም መፅኩም ዘለኹም ናይ ላፕቶፕኩም በዝሒ ኪሳ ክንትሪእዋ ኣብዚ ከሪአኩም እየ እቲ ቻርጀር ከምዚ እዩ ናይ ዝዓዲ ክልተ እዩ ናይ መብዛሕትና ካብ ኣፍሪቃ ሒዝናያ ንመፅእ ናይ ላፕቶፕ ኣዳፕተር ናይ ላፕቶፕ ፕላግን ሰለስተ እግሪ ኣብ ኣምታና ኣብ ኡጋንዳ ሰለስተ እግሪ ፕላግ እዩ ኣብዚ ዓዲ ኣዳፕተር ክገዝኡ ትኽእሉ ኢኹም ኣዝዩ ሕሱር እዩ ኣብ ፌስቡክ ኣቲኹም ማርኬት ፕሌስ ማለት እዩ ላፕቶፕ ኣዳፕተር ፎር let's say HP ራይልኩም ክትረኽብዎ ትኽእሉ ኢኹም ወይ እውን እታ ቻርጀር ኣብ ዝኾነ ኤሌክትሮኒክ ስቶር ትኸይድኩም I'm looking for this charger ትልኩም ሆነ እታ ላፕቶፕ ክብኹም ይኽእሉ እዮም ክገግሹ ክፈጥርኩም ይኽእሉ እዮም ማለት እዩ ላፕቶፕኩም ምናምን ተማልኡ ናብዛ ዓዲ ክጠቕመኩም እዩ እታ ኣዳፕተር ክገዝኡላ ኢኹም ክሰርሓልኩም ኦኬ
ኣይጨነቁ ብለኩም ፈቱ ዋይፋይ ኢንተርነት ማለት እዩ መጀመርታ ሓድሽ መፅኻ ብዛዕቲ እቲ ኢንተርነት ክትከፍል ይኸብረካ ይኸውን መብዛሕትኡ ኣብ ዝኾነ እንዳ ሻሂ ከም በዓል ቲሞርትን ሚክዳናልድ ዌንዲዝ ሞል ዋላ ሞል ተኣቲኹም እንዳ ሻሂ ተኣቲኹም ዋይፋይ ነፃ እዩ ጥራይ ሃይ ዱ ዩ ሃቭ ዋይፋይ ፕሊስ እንትርኣልኩሞም ፖላይትሊ እንተሓሊትኩም ከታ ሰርቨር ከምፅኣልኩም ንፍቲ ፓስወርድ ናይቲ ገዛ ወይ ግን በዚህ ግዜ እንተ ዋይፋይ ኦፐን ኢልኩሞ ሰርች ተገድኩም ኦፐን ዋይፋይ ልትረኽቡ ኢኹም ዋላ ትሬን ስቴሽን ገለ ኣብ ኩሉ እዩ ዘሎ ኣብ ባስ ስቴሽን ዘሎ ቦታ ኣብ ኩሉ ሰው ዘሎ ዋይፋይ ነፃ እዩ ከም ናይ ኤሮጳ ኣይኮነን ኤሮጳ ዋይፋይ የኽፍሉኻ እዮም ግርሚ ድለኒ ኤሮጳ ትኸፍል ኢኻ ኣብ ካናዳ ከምኡ የለን ዋይፋይ ነፃ እዩ ኦኬ ፅቡቅ ቦነስ ቲፕ ማለት እዚ ሓጅ ቦነስ ዘይጠቐስኮ ተለኹ ትነግሩን ትኽእሉ ኢኹም ግን ቦነስ ቲፕ ክነግረኩም ሳኻ እንታይ እያ ፍሽኽ በሉ ካናዳውያን ፍሽኽ ምስ በለ እዚኣ ምስ በሉ እዮም ስለዚ ፍሽኽ በሉ ኩሉ ሰብ ተሰምዑ ዲኹም ፍሽኽ እናበለ ይድኸይድ ፍሽኽታ ካብ መፅኩም ኣይትፈለ እንኳዕ ብድሓን ናይ ካናዳ መፃኹም ኣብ ካልእ መደብ ክሳብ ንረኸብ ዝተሰናየ ኤሪትራና ወላዓታና ኤሪትራና ኤሪትራዬ ኤሪትራና